እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ጸሓፋይ መምህር አማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን أقرب زمدب نيات مكائلة سنة مكتتال سلسة بحريات ود سب سلسة مسارتهم بحريات حجيو أبز عالم زنكساس نساتن كا انسساوي سباوي منفساوي إيان انسساوي بحريات كاب انسسا زورسنيا بحريو سب بسنة هيوت وي بيولوجي كاب انسسا أي فلانيو نزن مرققات كا نتوم أبلج أكاتات زنبرو سبات تعذبوهم كمون نزوم أملاخهم رسيعهم نورد سب كبكيز وعلزلو غزاتن سساعتن فتوت غنزبن تملكتوهم انسساو بحريات أب باسن حيلن سعرتن أب متللاخن مكتتالن أب عبللان أب مچوكانن أب دوبزي ولو سلطانن مقبعبعن أب معماتن مقباتن أب سسعن عايت عمنن اتسرت حيليو إذا خايو نسبات كاب انسسا خمزي حشو زقبرم سباو بحريات مس انسساو بحريات اتزامدك خون كلو جن كا مس امرون مس ناي محسابن مس لسالن سنا مغوتن حيلتات اتزانقيب نسب كاب انسسا زفليو امرو يي سلازي سب سلاز حسبن زغنازبن نتي انسساو بحرياتو بحد حد مخنياتات يتعراريون يقصاصرون يلوطوني إذا خا مس بتصايو بحد خمز نبرن انداتاتن قبيلاتاتن بهراتن هاجرن منግስትን ከም ዘقوم ቀጻል ባህላውን ቴክኖሎጂያውን ስልጣኔ ከም ዝሃንጽን ገይርዎ ብስነ መጎትን ሳይንስን እተሰነየ ምዙታር አእምሮ ንወዲ ሰብ ካብ ሓዊ ናብ ላምፓዲና ካብ ፈረስ ናብ ማኪና ካብ ማሪታዊ ሕክምና ናብ ዘመናዊ ሕክምና ካብ ከንቱ ሕልሚ ናብ ሳይንሳዊ አራያ ክሰግር አኺልዎ ወዲ ሰብ አእምሮኡ ብምዝውታር ንኣምላኹ ማለት ነቲ ዩኒቨርስ ዘካይድን ዝቆጻጸርን ሓይሊ ከለል ይኽእሉ ንኣእምሮኡ ኣብ ጥቕሚ ብምውዓል ክሓስብን ክጽሕፍን ፍልጠቱ ከመሓላልፍን ተዛማዲ ሰላም ከምጽን ክኢሉ መንፈሳዊ ባህርያት እዚ ባህርያት እዚ ወዲ ሰብ ካብ ፈጣሪኡ ዝወረሶ ሓይሊ እዩ ንሰብ ሰብ ኣይኮነን ፈጢርዎ ንሰብ ዝፈጠሮ እቲ ኣምላኽ ንብሎ ዘይምርመር ምንጪ እዩ ስለዚ ወዲ ሰብ ብኣምላኽ ካብ እተፈጠረ ሓደ ናይቲ ኣምላኽ ባህርያት ከንጸባርቕ ድማ ግድነት እዩ ሓደ ሊቅ ኮምፒውተር ክፈጥር ከሎ እታ ዝፈጠራ ኮምፒውተር ናይ ሰብ ንጽብራቕ ክህልዋ ግድነት እዩ ከም እተሓስብ ገይሩ ምፍጣሩ ነቲ ናቱ ምሕሳብ ክእለት ኣባ ከንጸባርቕ ስለዝደለየ እዩ ማኪና ክምህዝ ከሎ ካብ ናቱ ቁልጣፈ ብዝያዳ ክትጎየሉ ስለዝደለየ እዩ ነፋሪት ክምህዝ ከሎ ነቲ ጥንታዊ ናይ ምንፋር ባህጉ ከተመላሉ ስለዝደለየ እዩ ስለዚ ንሕና ኣምላኽ ፈጢርና ከሎ በተዛማድ መንገዲ ከምኡ ክንከውን ይደለና እዩ በተዛማድ መንገዲ ንኡ ክንመስል እንተኽኢልና ጽቡቕ እንተ ዘይክኢልና ድማ ክንፍትን ንነብር ክሳብ ሓደ እዋን ካብዛ ፕላኔት እንጠፍእ መንፈሳዊ ባህርያት ክበሃል ከሎ ፍቕሪ ስኒት ተጻዋርነት ትብዓት ፍትሒ ቅንዕና ሓቅነት ትሕትና ሕብረት ዓቕሊ ወዘተ ዝኣመሰሉ ደግነታት ዘጠቃለለ እዩ እዚ ኣብቲ ሰብኣዊ ኮነ ኣብቲ እንስሳዊ ባህርያት ብኩሉ መሊኡ ኣይረአን ይኹን እምበር ኣብቲ እንስሳዊ ወይ ሰብኣዊ ባህርያት ናይዞም ደግነታት እዚኣቶም ኣሰራት ይረአዩ ኣብ ገለ እንስሳታት ገለ ካብዚ ደግነታት እዚ ሕልፍ ኢሉ ንርኢ ኢና ከም ምድንጋጽ ምርህራህ ምጽዋር ምትሕግጋዝ ወዘተ ግን ሓደ ዳ እምበር ንኹሉቲ መንፈሳዊ ደግነታት ክጥርንፉ ዝኽእሉ እንስሳታት የለውን ገለ ካብዚ ደግነታት ከንጸባርቑ ምኽኣሎም ግን እንስሳቶምን ብኣምላኽ እተፈጥሩ ስለዝኾኑ እዩ እምበር እቲ ዝዓበየን ምኽንያት መፍጠሪናውን ዝኾነ ባህርያት እቲ መንፈሳዊ ወይ ኣምላኻዊ ባህርያት እዩ ንሱ ኸኣዩ ናይ ሓቂ ሰብ ዝገብረና እንተዘይኮይኑስ ካብ እንስሳታት እንፍልየሉ ምኽንያት የብልናን ነቲ እንስሳዊ ባህርያትና ነቲ ሰብኣዊ ባህርያትና ከመሓድሮ ምስ እንፈቕደሉ ድማ ካብ እንስሳታት ዝኸፋና ኢና ንኸውን ሓደ ነብሪ ማንቲለ ክቐትል ከሎ ድራር ዕለቱ ስለዝደለየ እዩ ሰብ ግን ነቲ እንስሳዊ ዝኾነ ናይ ቀትለት ባህርያቱ ኣእምሮ ወሲኹ ዓናው ናይ ኩናት መሳርያታት ክምህዝን ክሽምትን ኩናት ብምኽፋት ንኸምኡ ዝኣመሰለ ሰብ ብሲስተማቲካዊ መንገዲ ክህልቕን ይነብር ኣሎ ስለዚ ድማ እንስሳታት ኣብ ቅድሚኡ ጻድቃናት እዮም ብሓፈሻ ክረአ ከሎ እንስሳታት ንዓሌቶም ኣይቀትሉን እዮም ሰብ ግን ነቲ ናቱ ዓሌት ዝኾነ ወዲ ሰብ ንምጽናት ድሕር ኣይብልን እዩ እቲ ካብ ኩሉ ሓደገኛ ዝበሃል ዓይነት ሰብ ግን እቲ እንስሳዊ ባህርያቱ መንፈሳዊ ልብሲ ዘልብሶ እዩ ደንቆሮ ሰብ ብተመሳሳሊ መንገዲ ድማ ሳይኮፓትስ ናርሲስት ማለት ሕልና ኣልቦ ሰብን
ኣንነት ዝዓብለሎ ሰብን ራእይ ኣሎኒ ክብል ከሎ ካብዚ ዝዓቢ ንላዕሊ ሓደገኛ ፍጡር ኣብ ዩኒቨርስ ከሉ ኣይክእልን። እዚ ሰብ እዚ ነቲ እንስሳዊ ባህርያቱ ከይገደፈ ዝል ኢሉ ናብቲ መንፈሳዊ ባህርያት ይድይባ ኣሎ ማለት እዩ። ወይ ድማ ነቲ ዝንቡዕ ባህርያቱ መንፈሳውነት ወይ ሃይማኖት የልብሰሎ ማለት እዩ። ኣእምሮኡ ግን ነቲ ደረጃ ስለ ዘይበቅዕ በቲ እንስሳዊ ባህርያቱ ገይሩ እዩ ንኩሉ ዝግምግሞን ዝርድኦን ዝትንትኖን። ከምዚ ዝበለ ሰብ ኣዝዩ ሓደገኛ ብምዃኑ ካብ ማሕበረሰብ ክእለ ይግባእ። ግን ከዓ ከምዚ ዓይነት ሰብ ንህዝቢ ከታልል ዓቢ ክእለት ኣለዎ። ወዲ ሰብ ድማ ነቲ ተራእዩኒ ዝብል ሓላምን ሰብ ንኽስዕብ ኣብቲ ባህርያቱ እተቐመጠ መበቆላዊ ፕሮግራም ስለ ዘሎ ብናይ ሞጓሴ ወይ መጋርያይ ደመነፍሲ ንኽምራሕ ድማ ድልው ብምዃኑ ነቲ ሓደገኛ ግን ሸፋጢ ሰብ ንኽስዕቦ ድሕር ኣይብልን። ከምዚ ብምዃኑ ድማ እቲ ሓደገኛ ሰብ ንኸባቢኡ ካብኡ ሓሊፉ ድማ ንህዝቢ ከታልልን ናብ ዕንወትን ከብፅሕን ዓቢ ዕድል ይህልዎ። እዛ ዓለም ዳርጋ ተኻሪና እንቕመጣ ገዛ እያ። ኣምለኻዊ ባህርያትና ነቲ ካልእ ባህርያትና መዘዕብልሎ ብሰላም ክንነብር ኢና። ይኹን እምበር ከምቲ ኬሚካላት ሓዋዊስካን ፀፂኻን ከሊስካን እተፈላለየ ቦምብን ኒኩለርን መሳርያን ክትሰርሕ እትኽእል እሞ ብኡ ጌርካ ድማ ንኸባቢኻ እተፅንት ነተን ሰለስተ ባህርያት ብዘይግቡእ ሓዋዊስና ወይ ብዘይግቡእ ኣገባብ ክንሰርሓለን ምስ እንፍትን ድማ ነዛ ዓለም ንህዝባን ክነፅንታ ዘሎና ተኽእሎ ኣዝዩ ዓብዪ እዩ።